ሰላም፣ ከመይ ቀኒኹም ዝኸርኩም ተዓዘብቲ? ብዚ ናይ ሎሚ ሒዝናዮ ዘለና መደብ ጉዳይ ኣብ ዘተ ንጥፈታት ፖሊስ ኤርትራ ኣብ 2019 ዝድህስስ ክኸውን እዩ። ነቲ ልዒልናዮ ዘለና ርእስቲ መብርሂ ክህበና ኣብ ስቱድዮና ዓዲምናዮ ዘለና ኮሎኔል ተኽለዝጊ እስጢፋኖስ፣ ሓላፊ ስታፍ ዜናን ህዝባዊ ርክባትን ፖሊስ ኤርትራ እዩ። ኮሎኔል ተኽለዝጊ፣ ዕድሜና ኣኽቢርካ ኣብ ስቱድዮና መጺኻ ትበና ሓበሬታ ቀዲመ የመስግነካ። ኣብዚ ናይ ሎሚ ሒዝናዮ ዘለና ንንጥፈታት ናይ ኣሃዱኹም ዝምልከት እዩ። ስለዚ ቁጽሪ ገበናትን በደላትን ከም ዝጎደለ ኣብ ዓመታዊ ጸብጻብኩም ተገሊጹ ነይሩ። ምኽንያት ናይዚ እንታይ እዩ? ብፍላይ ኣብ ሓደጋታት ትራፊክ ኣብ 2019 እውን ጎዲሉ ኣሎ። እቲ ቀንዲ ኣብ ትራፊካዊ ጥሕሰት ዘጋጥም ዘሎኸ እንታይ እዩ ብዝብል መደብና ክንከፍቶ። ጽቡቕ፣ ኣነ እውን ንጥፈታት ፖሊስ ኤርትራ ንምብራህ ኣብዛ ዓዲምኩም ከተዛረቡ ከለኹም ብስመይን ብስም ፖሊስ ኤርትራን ከመስግን ይደሊ። ብሓፈሻ ከኣ ዜና ኣብዚ እዋን እዚ ምትሕብባር ዝገብሮ ዘለዉ፣ ምስ ፖሊስ ኤርትራ ምትሕብባር ዝገብሩ ናይ ሬድዮ ይኹን ናይ ቴሌቪዥን ኣዝየ ከመስግን ይደሊ። ስለዚ ኣብቲ ቀንዲ ቁም ነገር ክኣቱ፣ መጀመርታ ቅድሚ ናብቲ ኣሃዝ ምምፀይ እንታይ እዮም እቶም ፖሊስ ዕማማት ናይ ፖሊስ ኤርትራ? እቶም ዕማማት ፖሊስ ኤርትራ መጀመርታ ሕጊ ገበናትን በደላትን ንኸይፍፀሙ ወይ ሓደጋታት ንኸይፍፀሙ ምክልኻል ኮይኑ፣ ካልእ ከዓ ኣዋጃት መንግስቲ ምትርጓም እዩ። እንተተፈፂሞም እዞም ገበናትን በደላትን እዚኦም ወይ ከዓ ሕግታት ትራፊክ ተጣሒሶም ተመፂኦም ከዓ ኣፃሪኻ ኣብ ሕጊ ምቕራብ እዩ። እዚኦም ቀንዲ መሰረታዊ ሕጂ እንታይ እዩ? ንህዝቢ ህይወቱን ንብረቱን ዝዕቀበሉ መንገዲ ምፍጣር እዩ። እዚኣ እታ ተልእኾ ናይ ፖሊስ እያ። ኣብዚ ናይ ሕጂ ዓመት ክመፀካ ከለኹ፣ ኣብ ገበናት ተሪኢኻ፣ ሓደ 5200 ዝተፈፀሙ ገበናት ነይሮም። ካብዚኦም ምስዚ ናይ ሓለፈ ዓመት ከተነፃፅሮ ከለኻ ሕጂ ኣብቲ ናይ ሓለፈ ዓመት 5200 ገበናት ነይሮም። ኣብዚ ዓመት እዚ ከዓ 4700 ኣከባቢ እዮም ተፈፂሞም ዘለዉ። 6% ከዓ ዳርጋ ጎዲሉ ኣሎ ክበሃል ከኣል እዩ። ኣብ በደላት እውን ተመሳሳሊ 10% ጎዲሉ ኣሎ። 12,403 ብቁፅሪ ተመፂእካ፣ ተፈፂሞም 11,000 ናይ ዓመት ማለት እዩ፣ ናይ 2018። ኣብዚ ዓመት እዚ ከዓ 11,177፣ ኣብዚ እውን ናይ 1200 ገለን ጎዲሉ ኣሎ፣ which means 10.3% ጎዲሉ ኣሎ። ስለዚ እዚ እናጎደለ ዝመፅእ ኣብ ትራፊካዊ ጉዳያት ተሪኢና እውን the same 1.4% ኣጉዲልና ኣለና ክንብል ንኽእል። ብኣሃዝ ተመፂእካ ከዓ ኣብ 2018፣ ምስ ዝሓለፈ ዓመት ክነፃፀር እንከሎ 1.4 ኣብዚ ጎዲሉ ኣሎ። ኣብዚ ሕጂ እንታይ እዮም እቶም ዝረኣዩ? 1.4 ጎዲሎም ኣለዉ። ሕጂ ኣብዚ ዓመት እዚ ዘጋጠሙ ሓደጋታት ንኣብነት ኣብ ትራፊክ ኣስታት 3814 ሓደጋታት ኣጋጢሞም። ካብዚኦም 101 ሞት ኣጋጢሙ፣ 578 ከቢድ መቑሰልቲ፣ 1409 ከዓ ፎኪስ መቑሰልቲ ኣጋጢሙ። ንንብረት ዝምልከት ከባቢ 41 ሚልዮን ዕንወት ኣኸቲሉ ማለት እዩ። ስለዚ ፖሊስ ትራፊክ ነዚ ዓይነት ዝፍፅም ዝነበረ ወይ ካብቲ ዝሓለፈ ዓመት ኣጉዲልዎ ዘሎ ሓያል ንጥፈታት እዩ ከካይድ ፀኒሑ። ብፍላይ ኣብዚ ዝሓለፈ ዓመታት ናይ 5 ዓመት ስትራቴጂካዊ ውጥን እንዳውፅአ፣ ካብዚ እውን ዓመታዊ ውጥን እንዳውፅአ፣ ነፍሲ ወከፍ መደበር፣ ነፍሲ ወከፍ ናይ ትራፊክ ነቑጣታት ዘለዉ፣ ኣሃዱታት ናይ ትራፊክ ዘለዉ እንታይ እዮም ክገብሩ ዘለዎም፣ እዚ ንጥፈታቱ እንዳገምገመ ይኸይድ ፀኒሑ። ስለዚ ኣብ መደበራት ተሪኢና ሰሙናዊ ኣኼባታት እንዳገበሩ፣ ወርሓዊ ኣኼባታት እንዳገበሩ ንጥፈታቶም ብግቡእ ይግምግሙ። ኣብ ትራፊክ the same። እዚ ንጥፈታት እዚ ሕጂ ምቁፅፃር ናይቲ ዘካይድዎ ዘለዉ ንጥፈታት ሓያል ምቁፅፃር ምክያድ እዩ። ምስዚ ተኣሳሲሩ ዝኸይድ ከዓ መፅናዕትታት እንዳገበርካ ከዓ ኣብቶም ዝያዳ ገበን ዝፍፀመሎም ቦታታት ሓለዋታት ወይ ፓትሮል ከዓ ኣብኡ ከም ዝመፅእ ምግባር። ኣብ ዝሓለፈ ዓመት እንተሪኢና ሕጂ ኣብ ዞባ ማእከል ተሪኢና፣ ናይ ሓደ ኣርባዕተ ሓሙሽተ ዝኾና ናይ ፓትሮል ማካይን ተወሲኸን፣ ምስዚ እውን ካብቲ ማእከላይ ቦታ ከይተረፈ ኣባላት እናወፈርካ ሓገዝ ይግበረሉ ነይሩ። ምኽንያቱ ዕላማና ንምንታይ ነቲ ኣውፂእናዮ ዘለና መደብ ንምትግባር፣ ንምክልኻል ነቲ ሓደጋታት ይኹን ትራፊክ። ኣብ ትራፊክ እንድሕር ርኢና ከዓ ተወሳኺ እንታይ እዩ ዝግበረሉ ዘሎ? ኣብ ነፍሲ ወከፍ 3 ወርሒ ሓደጋ ኣልቦ ሰሙናት ነካይድ። እዚ ሓደጋ ኣልቦ ሰሙናት እዚ እንታይ ማለት እዩ? ንሰሙን ሙሉእ ከዓ ክካየድ ፀኒሑ፣ ምቁፅፃር ነቲ ከጋጥም ዝኽእል ሓደጋታት ወይ ንዕኡ ንምንካይ ንምድሓን ማለት እዩ። ከይድካ ከይድካ ዘርካ ሕጂ እቲ ንጥፈታት ዝካየድ። ብዘካ እዚ ጎስጓስ ናይ ህዝቢ እውን ነካይድ ኢና። ብኣኼባታት ጥራሕ እንተሪኢኻ ኣብዚ ዓመት እዚ እቲ ስታፍ ዘካየዶ ሕጂ ኣስታት 700 ብመደበራት ብዞባታት ዝካየድ ነይሩ፣ ኣስታት 700,000 ህዝቢ ኣኼባታት ተጋይድሉ። ነፍሲ ወከፉ ከዓ እንታይ መምስ ከባቢኡ መምስ ዘጋጥም ዘሎ ሓደጋታት ምስኡ ተኣሳሲሩ ጎስጓስን ኣኼባታትን ርእይቶ ህዝቢ ምስማዕ እዩ። ካልእ ሬድዮ ኣላትና። ሬድዮና ከዓ ሰሙናዊ ከም ትፈልጦ ሰሙናዊ ዝዝርጋሕ ሰንበት እንዳዘርግሐት እንደገና ሰለስተ ምሸት እውን ብሬድዮ ዛራ እንዳተደግመት ኣብ ህዝቢ ዝዝርጋሕ ምስኡ ትኸይድ መፅሄት እውን ኣላትና። ምናልባት ናብአን ክንመፅእ ኢና ኮሎኔል ተኽለዝጊ። ኦኬ። ጎዲሉ ንብል ኣለና። 6% ጎዲሉ ናይ ገበናትን በደላትን፣ ሓደጋታት ትራፊክ እውን ብ1.4% ጎዲሉ ንብል ኣለና። ስለዚ እንታይ ምኽንያት ናይዚ ካብ 2018 ናብ 2019 ጎዲሉ ኣሎ? 6% እዚ ገበናትን በደላትን እንታይ እዩ እቲ ምኽንያት ማለት? እዚ ሕጂ እንታይ ይመስለካ? እቲ ቀንዲ እቲ ፃዕሪ ናይቲ ፖሊስ ኣሎ። ከምዚ ዝበልኩ ኣብ ዞባ ማእከል ንኣብነት ኣብቲ ዝፀዓቐ እዩ። ሕጂ ዞባ ማእከል ዳርጋ ናይ ክልተ ዞባ ሰለስተ ዞባ እያ ትሕዝ። ኣብኡ ማካይን ናይ ፓትሮል ወሲኽና ኢና። ኣባላት ካብ ማእከላይ ቦታ ከም ዝውስኾ ጌርና ኣብቲ ፓትሮል ሮንዶታት ከም ዝወፁ ንገብር። ምስኡ ኸ ብቐጻሊ ኣብቲ ገበን ዝፍጸመሉ ከባቢታት መጽናዕቲ እንዳገበርካ ኸ ናብኡ ሓለዋታት ይፅዕቕ። ብቐንዱ ኸ ምትሕብባር ናይ ህዝቢ ኣሎ። ህዝብና ኣንጻር ገበን እዩ፣ ገበን ኣይፈቱን እዩ። ህዝብና ኸ ምትሕብባሩ ምስ መጻሊ ከም ማይን ጸባን ኮይንካ ምስ ህዝቢ እንዳተሓበርካ ሓበሬታ ናይ ህዝቢ ኣሎ። ስለዚ ነዚኦም እቶም ቀንዲ ነቲ ገበናት ከጉድሉ ዝኽእሉ ኢና ሕራይ ጽቡቕ፣ ብወገንና። ኮሎኔል ተኽለዝጊ፣ ብፍላይ ኣብተን ናይ ትራፊክ ተመጺና ኸ ኣብ 1.4% ኣነ ብዙሕ ክንድቲ ጎዲሉ ኣይኮነን ክንብል ንኽእል። ዳሕራይ 41 ሚልዮን እውን ኣብ ንብረት ዘጋጠመ ዕንወት ኣሎ። ዕንወት ኣሎ። ስለዚ እንታይ እቲ ቀንዲ ጥሕሰት ኣብ ትራፊክ ዘጋጥም ዘሎ? ሸለልትነት እዩ? እንታይ መስለካ ሕጂ? ዓብዱ እንታይ ክርኢ ዘሎ? ኣብ ሓደ ሕብረተሰብ ገበናት ወይ ሓደጋታት ትራፊክ መን ከተጉድል ከም ዘለዎ ምዕቃብ ባዕሉ ሓደ ኣወንታ እዩ ዝረአ። ምኽንያቱ እቲ ምዕባለ ናይቲ ሕብረተሰብ ይኸይድ ኣሎ። ንኣብነት ንርአ 5 ሚልዮን እንድሕር ኮይኑ ህዝቢ ኤርትራ ሕጂ ብዚ እዋን እዚ እተን ገበናት ከም ዘለዎ እንድሕር ዓቂብና እሞ 6 ሚልዮን እንድሕር በፂሑ ብዚ ዓመት እዚ እንታይ ንገብር ኣለና ማለት እዩ? ኣጉዲልና ኣለና። ኣነ ናተይ ገምጋም ከምኡ ጎዲሉ ከም ዘሎ ጥራሕ እዩ ብፐርሰንታይል ክትሪኦ እንከለኻ። ኣብ ሓደጋ ትራፊክ እውን ተመሳሳሊ ማካይን እንዳበዝሓ ከይደን ሰዓገ እንዳበዝሐ ምስ ከደ ኣብ ዘለዎ ነቲ ሓደጋታት እንድሕር ጉዲልካ እዚ እውን ሓደ ምግዳል እዩ። ብሓፈሻ ግን እቶም ቀንዲ ጥሕሰታት ኮይኖም ዘለዉ ሕጂ መንገድኻ ዘይምሓዝ እዩ። ንኣብነት ኣብዚ ብኣሃዛት ከርእየልካ መንገድኻ ዘይምሓዝ ሕጂ 472 እዩ እቲ ተራእየ ኣብዚ ሓደጋ ትራፊክ። ርሕቀት ዘይምሕላው 459 እዩ። ቀዳምነት ዘይምሃብ 548 እዩ። ተጸጊዕካ ምሕላፍ 322 እዩ። መስተ ሰቲኻ ምዝዋር 184 እዩ። ዘይፍቁድ ናህሪ ምኽያድ 162 እዩ። ወዘተ ዝኣመሰሉ እዮም እዚኦም። ራእዮም እዚኦም፣ እዞም ኩሎም እዚኦም ገለ ካብቲ ጠንቅታት እዮም። ካልኦት ኣብዚ ሃዛዚ ዘይተረኣዩ ኣለዉ። ዝኣረጋ ኣውቶቡሳት ሒዝካ ትኸይድ፣ መወዳእታ ዘይብለን፣ ፍሬኖ ጎድለን፣ ገለ ጎድለን፣ እዚአን ኣብ መንገዲ ከም ሸለልትነት እዩ፣ ሸለልትነት ዝኣቱ ከሎ ጌና ጥንቃቐታት ዝሕላ ማልያ ዘይብሉ ህዝቢ እውን ትመላ። እዚ ኣብዚ እንታይ ዝረአ ሕጂ? ብዙሓት ሸለልትነት ዘይምግዳስ፣ ኩሉ ግዜ ንረብሓኻ ጥራሕ እምበር ድሕነትካን ድሕነት ህዝብኻን ዘይምሕላው ሓደ ካብቲ ጸገማት እዩ። እዚአን ሕጂ ውሑዳት ወላ ኣብዚ ኣሃዝ ንርኣዮም፣ እዚአን ዘጋጥመዎ፣ እዚአን ዘምፅኦ ዕንወት ግን ቀሊል ኣይኮነን። ስለዚ ብዙሓት ኣውቶቡሳት ንኣብነት 50 ኣውቶቡስ ፅዒንካ ትኸይድ እንዳሃለኻ ኣዝዩ ከቢድ ጥንቃቐ ዝሓተካ እዩ። ምኽንያቱ ቀዳምነት ናትካን ናይ ህይወትካን ኣሎ፣ ካልኣይ ከዓ ናይ ሒዝካዮም ዘለኻ ተሳፈርትታት ኣሎ። ከምዚኦም ዝኣመሰሉ ነዚኦም ንምግባር ሕጂ ነዚኦም ንምክልኻል እዩ እቲ ፃዕርታት ናይ ፖሊስ። እዚኦም ሕጂ ካብቶም ቀንዲ ዘጋጥሙ ጸገማት እዮም። ጽቡቕ፣ ኮሎኔል ተኽለዝጊ፣ ብፍላይ ኣብ ምቁፅፃር ዓቕምና ከመይ ኣለና? ማለት ኦኬ፣ ኣብ ኣብ ትራፊክ። ኣብ ትራፊክ ተመፂእካ ሕጂ እቲ ዓቕሚ ንሱ እዩ ዝውሰኾ ሓይሊ የለን። ብዝተኻእለ መጠን እቲ ንሕና ንገብሮ ዘለና መደባት ጌርካ ንትራፊካዊ ስራሓትና ከመይ ትቆፃፀሮም፣ ትራፊክ ከመይ ገይሮም ንቑሓት ኮይኖም ከም ዝከላኸሉ ትገብር፣ ህዝቢ ከመይ ገይሩ ንቑሕ ኮይኑ ከም ዝከላኸል። ንኣብነት ኣብ ትራፊክ ሕጂ ኣብ ነፍሲ ወከፍ 3 ወርሒ እንተወሓደ እየ ዝብለካ ሰሙን ሓደጋ ኣልቦ ሰሙን ነካይድ ኢና። እዚ ሕጂ ኩሎም ትራፊክ ዝፀዊሮም ነዚ ዝከላኸሉ መንገዲ ኣብታ ሰሙን እቲኣ ዘጋጥም ሓደጋ የለን። ግን ቀጻሊ ከምኡ ክትወፍር፣ ቀጻሊ ከምኡ ትራፊክ ክትወፍር እዚ ዝከኣል ኣይኮነን። ነዚ ንምፍዋስ ሕጂ እንታይ ኢና በዚ እዚ እንዳገበርና ከለና ግን እንታይ ዝግበር ሕጂ ብትራፊክ? ንኣብነት ታክሲታት ዓዲምካ በይኖም ኣኼባታት ትገብረሎም። ካልኦት ናይ ኣውቶቡሳት ንኣብነት ናይ ሓራት ውሰድ፣ ናይ ገለ ውሰድ ኣኼባ ትገብረሎም። ካልኦት ናይ ዓበይቲ ማኪናት ኣኼባታት ትገብረሎም፣ ጎስጓስ ተካይደሎም። እዚ እውን ኣካል ናይቲ ምጉዳል እዩ፣ ኣካል ናይቲ ንጥፈታት እዩ። ስለዚ እዚ ይመስል እቲ ንጥፈታት። ካልኦት ምዱብ ስራሓት እዩ ዝካየድ። ብፍላይ እዚ ናይ ኣብ ኣጋር እውን ዘጋጥም ጸገማት ኣሎ። ኣብ ኣጋር እዚ ኸ ብኸመይ ይተሓዝ? ግድን ድዩ ፖሊስ ትራፊክ ስለ ዘሎስ ሓደጋ ጠጠው እቲ ንቕሓት ብፍላይ ኣብ ምዕባይ ከ? እወ፣ ሕጂ ንሕና እንታይ ኢና ንፃወት ዘለና? ቀንዲ እቲ ጎስጓስ ናይ ሬድዮና በሎ ናይ ካልእ በሎ ንቕሓት ንክዓብየሉ መንገዲ ኢና ንፈጥር። ዋላ እቲ ኣኼባታት ብትራፊክ ዝኹን ዝካየድ ብመደበራት ዝካየድ ንቕሓት ህዝቢ ዝዓብየሉ መንገድታት ይፍጠር። ነዚ ኢና ከዓ ኣስታት 700,000 ህዝቢ ኣኪብና ዝብል ነረ። ናይ ትራፊክ በሎ ናይ ካልእ ገበናት በሎ ንቕሓት ህዝቢ ንክዓቢ ኢኻ እቲ ፃዕሪ ዝካየድ ዘሎ። ንቕሓት ህዝቢ ዕቢኻ ጥራሕ ህዝቢ ከዓ ክከላኸሎ ዝግብኦ። ንሕና ወይ ፖሊስ ኣዋፊርና ንኩሉ ነገር ክንዓግቶ ኢና ዝብል እምነት የብልናን። እምነትና ብህዝብና እዩ። ዛትስ ዋይ ሕጂ ሬድዮ ንምህዝ፣ መፅሄት ንምህዝ፣ ኣኼባታት ናይ ህዝቢ ንገብር ዘለና። ምክንያቱ ህዝቢ እዩ ንሃገሩ ክሕሉ ዘሎ፣ ህዝቢ ከዓ ክከላኸሎ ዘሎ። ካብዚ ዕንወት እዚን ካብዚ ሞት እዚን ክከላኸል ዘሎ ህዝቢ ጥራሕ እዩ። ንህዝቢ ስለ ዝኾነ እምነትና እዩ ከዓ እቲ ጎስጓስና ዝቕፅል ዘሎ። ሕራይ ፅቡቕ። ኮሎኔል ተኽለዝጊ፣ ብፍላይ እስኪ በዚ ዞባታት ክንሪኦ ከለና ከ ከመይ እዩ? ኣብ ዞባታት ማለት ኣብ ርእሰ ከተማ ጥራይ ድዩ ወላ እቲ ዞባታት ከ ከመይ ይረኣይ? ብፍላይ ድሕሪ ኣስመራሲ ኣብ ሓደጋታት ኣየናይ ዞባ እዩ? ፅቡቕ። ኣብ ዞባታት ክትሪኦ ከለኻ ኣብተን ከተማታትን ሓውሲ ከተማታትን እዩ ዝዓበየ። ኣብ ህዝብና ብዙሕ ገበናት ኣይረአን እዩ። ሓደ ፅቡቕ ነገር ኣሎ ባህሊ ህዝብና። ህዝብናስ ካብ ቀደሙ ትሕጁ ብሕጊ እንዳባ ከተርፈ እዩ ዝመሓደር። እዚ ስለ ዝኾነ ዋላ ተኸታታሊ ስርዓታት ኣዲስ ኣበባ ክትምስሶ ትፈተኑ እውን ኣይትዘምስስን። እቲ ባህሊ ከዓ ንሱ እዩ። ከይቲ ሕጂ ምስ ካልእ ኣወዳድሮ፣ ካልኦት ሃገራት ኣፍሪቃ ኣወዳዲርካ እንድሕርካ ጆሃንስበርግ እንድሕር ከድካስ 1,000 ሰብ ኣብ ዓመት ይቕተል፣ 1,000 ፖሊስ ጥራሕ ተዋፊሮም ነቲ ሓለዋ ከውፍሩ ዝኽእሉ ይቕተሉ። ኣብ ኬንያ ኺድ፣ ኣብ ኡጋንዳ ኺድ፣ ኣብ ካልኦት ሃገራት ኣፍሪቃ ዝርአ ከባቢና ዘለዎ ገበናት ኣዝዩ፣ እዚ ከዓ ዘይርግኣት ዘይምጥራይ ኣብ መንግስቲ እውን ይፈጥር እዩ። ኣብቲ ሃገር ከዓ ከምኡ እዩ ዝፈጥር። ስለዚ ህዝብና ግን ካብ ቀደሙ ልዕልና ሕጊ ዘኽብር እዩ። ንባዕሉ ንባዕሉ ግደፎ ቅድሚ መግዛእቲ ጥልያን ኣትሒዝካ ዋላ ድሕሪኡ ዝነበረ ብሕጊ እንዳባ ዝመሓደር፣ ሕጊ ኣድጊ ምልጋእ በሎ፣ ሕጊ ለገጭዋ በሎ፣ ሕጊ ሸውዓተ ዓንሰባ በሎ፣ ሸውዓተ ድንበዛን ኪድ ዋላ ኣብ ቆላታት ተመፂእካ እውን ነናተን ሕግታት ዝነበረን እዮም። ብሄራትን ቀበሌታትን ብከባቢታትን ዝተወደበ። እዚ እንታይ ዘርእየካ? ህዝብና ተማእዛዚ ናይ ሕጊ እዩ። ህዝብና ሕጊ ኣኽቢሩ እዩ ዝገብር። ህዝብና ሓድነቱ ኣኽቢሩ እዩ ዝኸይድ። ህዝብና ምትሕልላይ ዘሎ ኣብ መንጎ እዩ። ንሕና ሕጂ ፖሊስ እንታይ ኢና ንገብር ዘለና? ነዚ ክንኩልዕ ኢና ንፅዕር ዘለና። ነዚ ክነዕቢ ኢና ንፅዕር ዘለና። ምክንያቱ እዚ እዩ ክከላኸሎ ዘሎ እምበር ዘውፈርካ ተውፈርካ ፖሊስ፣ ሰራዊት ተውፈርካ፣ ገለ እንተውፈርካ ክትከላኸሎ ኩሉ ይትኽእል ኢና። ንቕሓት ህዝቢ ጥራሕ እዩ ክዓብር። ስለዚ ከም ማይ ንፀባን ህዝብን ምስ ፖሊስ እንድሕር ተሓባቢሩ ነዚ ገበና እዚ ዘይንግዝለሉ ምክንያታት ብፍላይ ብዞባታት ደረጃ እንድሕር ኢኻ እቲ ዝዓበየ ሽግርና ኣብ ከተማ ኣስመራ እዩ። እቲ ገበናት ዝረኣዩ ዳርጋ እቲ 60 ካብ ሚእቲ 70 ካብ ሚእቲ ንኽእል። ካልእ ከዓ ኣብዘን ሓውሲ ከተማታትን ከተማታትን እንብለን እዩ። ኣብ ገጠራት የለን። ዞባ ማእከል መኩስ ሰረጃቓ እንድሕር ከይድካ፣ ጋላ ነፍሒ እንድሕር ከይድካ፣ ዋላ መናሃትሎ እንድሕር ከይድካ የለን ገበናት። እቲ ኣብኡ ዝርአ ቁሩብ ምዕግርጋር ናይ መንእሰያት ገለ ክትርኢ ትኸውን፣ ንኣሽቱ ናይ ባእስታት ገለ መለ ገለ ክትርኢ ትኸውን። ከም ዓበይቲ ገበናት ኮይኖም ዝረኣዩ የለዉ። ቀንዲ ፀገም ኣብ ከተማታትን ሓውሲ ከተማታት ጥራሕ እዩ። ስለዚ ነዚ ከመይ ጌርካ ንቕሓት ናይቲ ህዝቢ ትሕዝ? ሓደጋታት ምፅራይ፣ ሓደጋታት ኣብ ኩሉ ክህሉ ክኸውን፣ ብፍላይ ኣብ ዓበይቲ ጎደናታት ዘሎ ናይ ፅዕነት መኪና በሎ ናይ ኣውቶቡሳት በሎ፣ እቲ ዝበዝሐ ግን ኣብተን ከተማታት እዩ ዝመፅእ ከም ቁፅሪ ክትሪኦ እንከለኻ። ምናልባት ኣብ ገጠራት ዘጋጥም ግን ዕንወቱ ከቢድ ክኸውን ይኽእል እዩ። እዚ ከዓ ብንቕሓት ጥራሕ እዩ ክፍታሕ ዝኽእል፣ ብንቕሓት ናይ ህዝቢ ክፍታሕ ዝኽእል። ኣብነት ኣነ ክነግረካ እንድሕር ኮንካ ኤርትራ 124,000 ወይ 124 ስኩዌር ኪሎ ሜትር እያ። ነዚ ኩሉ እዚ ፖሊስ ከነዋፍሮ እንድሕር ኮይና ዝከኣል ኣይኮነን። ኣብ ሓደ 20 ኪሎ ሜትር ወይ 30 ኪሎ ሜትር ሓደ ፖሊስ ኢኻ ተዋፍር። ስለዚ ፖሊስ ኣዋፊርካ ዝፍታሕ ኣይኮነን። ንቕሓት ህዝቢ ጥራሕ ኢኻ ከተዕቢ ዘለካ መሰረታዊ። እቶም ዝዋፈሩ ፖሊስ ከዓ ነቲ ንቕሓት ህዝቢ ከመይ ገይሮም ማይ ንፅባን ኮይኖም ምስ ህዝቦም ኮይኖም ክሰርሑ ከም ዘለዎ ኢኻ ክትምህሮም ትኽእል። ነዚ ጥራሕ እቲ ምትሕብባርና ንሰርሕ። ሕራይ፣ ፅቡቕ ኮሎኔል ተኽለዝጊ፣ ብፍላይ ፖሊስ ኤርትራ ቀፃሊ ከምዚ ክትጠቕሶ ዝፀናሕካ ክሳብ 700,000 ኣብ 2019 ንህዝቢ ጎስጓስ ኣካይዱ ነይሩ። ስለዚ ብካልእ መንገዲ እውን ብመገዲ ረድዮ ድምፂ ሓፋሽ እውን ድምፂ ፖሊስ ኤርትራ መፅሄት ህዝብን ፖሊስን ናይ ንቕሓት መደባት የካይድ እሞ ኣበርክቶ ናይዚ ብፍላይ ኣብ ምክልኻል ገበን እስኪ ማለት ውፅኢቱ ተለካዓይ ድዩ? ከመይ ትርእይዎ? እዋ፣ ሕጂ ተለካዓይ እዩ ኢልካ ክትዛረበሉ ትኽእል ኣይኮነን። እንታይ መስለካ? ድምር ምስ ኩሉ ፃዕርታት እዩ ጎስጓስ ዝረአ። ንቕሓት ናይቲ ህዝቢ ዝረአ። ምጉዳል ናይቲ ተሻሽሙ ከዓ ደሚርካ እዩ ዝረአ። ከም ሳምፕል ክኾነካ ግን ኣብቲ ተለካዓይቱ ንኣብነት ኣብዚ ቀረባ ዓመታት ዓብዶ ትፈልጥ ኢኻ፣ ንሕና ወዲቑ ዝተረኽበ ንብረት ናብ ዋናታቱ ዝምለሰሉን ክንገብር ፀኒሕና። ዋናታት ኣብ ዘይተረኽብሉ ከዓ ነቲ ኣርካቢ ኢና ንህቦ። እዚ ክሳብ ክንደይ ኣተባብዖ ከም ዝነበረ ከርእየካ ሕጂ 1,187 ኣይተምስ ቀሪበን ኣብዚ ዝሓለፈ ዓመታት። ካብዚ ሕጂ 1,105 እውን ንዋናታት ተረኪቡ። እቲ ዝተረፈ ከዓ ናብ መን ተረኪቡ? ናብ እቶም ዝረኸቡ ኣካላት ተረኪቡ። ስለዚ ድሌትን ተበግሶን ናይ ህዝቢ እዩ። እዚ ሕጂ ውፅኢት ናይቲ ንቕሓት ናይ ህዝቢ እዩ። ካልኣይ ኣብዚ እዋን እዚ ሓደጋታት ኣጋጢሙ ቀደም ክሓሳ ዶ ጎተቶ ዶ ሰሓቦ ዝነበረ ብዕርቂ ጥራሕ እዩ ዝውዳእ ዘሎ። ውፅኢት ናይ ጎስጓስ ናይ ኣካል ናይቲ ውፅኢት ናይ ጎስጓስ ናይ። ስለዚ እዚ ፈሊኻ ክርአ ዝከኣል መስለኒ። ኣብቲ ካልእ ግን ብድምር ኢኻ ክትሪኦ ትኽእል እምበር ነፃፂልካ ክትሪኦ ይትኽእል ኢኻ። ምስ ኩሉ ፃዕርታትን ምስቲ ሓበሬታ ናይ ህዝቢ ዝህበካን ምስቲ ፖሊስ ተካይዶ ፃዕርን ምስቲ ድሕነት ናይ ህዝብን ምስኡ ተኣሳሲርካ ክትሪኦ ትኽእል። እዚኦም ግን ገለ ከምቲ መርኣያታት ናይቲ ጎስጓስና ክበርኻ ክኽእሉ መስለኒ። ብፍላይ ኣብ ተምሃሮ ወሪድኩም እውን ኣብ ካልኣይ ደረጃ ድዩ ማእኸላይ ደረጃ ትገብሮ ጎስጓሳት ኣሎ። እዚ ኸ ክሳብ ክንደይ እዩ ውፅኢቱ? ብፍላይ ኣብ ፅርግያ ሲ ኩሉ ዓይነት ተሽከርከርቲ ኣሎ፣ ኣጋር ኣሎ። እዚ ኣብ ድሕነት ክሳብ ክንደይ ሓጋዚ ኮይኑ ኣሎ? ኣበርክቶም ቀሊል ኣይኮነን። ኣብቲ ከባቢ ካብ ምንታይ ኢኻ ትሪኦ ሕጂ? ኣብቲ ከባቢ ንሶም ዝፀንሕሉ ሓደጋ ኣይትርእን ኢኻ። ኣብቲ ከባቢ ንሶም ዝዋፈርሉ ዕግርግር ናይ መንእሰያት ኣይትርእን ኢኻ። ስለዚ እዚ እውን ተርኡ ቀሊል ኣይኮነን። ንባዕሉ ከዓ ነቶም መንእሰያት እንታይ ነሕድረሎም ዘለና? ፅልዋ ሓድርሎም ሓደጋ ትራፊክ ተኸቲሎም ወይ ኣገባብ ተኸቲሎም ክገብሩ ከም ዘለዎ እቲ ስነ ኣእምራዊ ናቶም ምህናፅ እውን ቀሊል ነገር ኣይኮነን። ምክንያቱ እቲ ከጋጥም ዝኽእል እቲ ትምህሮም ዘለኻ ናብ ካልእ ፃዕርታት እውን ከይድ ዘይኮነ ከምዚ ትብሎ ዘለኻ ካብ መዋእለ ህፃናት ጀሚርና ክሳብ እቲ ኮሌጃት ዝኣክል ጎስጓሳት ናይ ህዝቢ ክካየድ እዩ። እዚ ሕጂ ምስ ምንታይ ኣተኣሳሲርና ኢና ክንሪኦ ንኽእል? ኩሉ ግዜ ምስ ንቕሓት ናይቲ ህዝቢ፣ ንቕሓት ናይቲ ህዝቢ ካብ ገበን ምክልኻል ፅባሕ ንግሆ ንሶም ክወርስዎ ከም ዘለዎም ክፈልጥዎ ከም ዘለዎም ካብ መዋእለ ሒዝካ ኣትሒዝካ ካብ መዋእለ ህፃናት ኣትሒዝካ ምኩስኳሶም ምእለዮም ምምሃሮም እቲ ዝበለፀ እዩ። ክብል ዝኽእል ኣነ። ሓራይ ፅቡቕ። ዓንተ ወይ እውን ጠቒስካዮ ነርካ፣ ኮሎኔል ተኽለዝጊ፣ ዝምድና ህዝብን ፖሊስን ኣብ ምክልኻል ገበን ከመይ ኣሎ ብልክዕ? ፖሊስ ብዘይ ህዝቢ ክሰርሕ ይኽእል ድዩ? እወ፣ ኖ፣ ኖ። ሕጂ እንታይ መስለካ? እቲ ዝምድና ኣዝዩ ፅቡቕ እዩ ዘሎ። ፅቡቕ ዝምድና ኣለዎ። ቀፃልነት ርክባት ኣለዎም፣ ቀፃሊ ምትሕብባር ኣለዎም። ንባዕሉ ኮማዊ ፖሊስ መስሪትና ኣለና። ማእለያ ዘይብሉ ኮማዊ ፖሊስ ኣሎ። ኣብ ኩሉ ከባቢታት ምስ ፖሊስ ተሓበሩ እዩ። ብዘይካ እዚ ኣብ ምንታይ ኢኻ ከተፀባበሉ ትኽእል? ኣብ ምንታይ ኢኻ ክትግምግሞ ትኽእል? ኣብ ዝሓለፈ ቃለ መጠይቅ ገብሩ ከለዉ ሜጀር ነርኣያን ካፕቴን ብርሃነ ዘካርያስን ዋላ እቲ ግዜ ሓፂርዎም ልዕሊ 60 ሕቶታት ማእለያ ናይ ቴሌፎን ነይሩ። እዚ ሕጂ ከምታይ ካብቲ ዘለዎ ድሌት ካብቲ ዘለዎ ዝምድና ምስ ፖሊስ ብዛዕባ ፖሊስ ክፈልጦ ዘለዎ ዝብገስ እዩ። ስለዚ ዝምድና ህዝብን ፖሊስን ኣዝዩ ጥቡቕ እዩ ዘሎ ክብሎ ክእል ኣነ። በዚ ዘለዎ ክቕፅል ካብኡ ንላዕሊ ከዓ ፍርትት ካብኡ ንላዕሊ ተበርቲዑ ከዓ ገበን ክንዚኣ ከተምልጥ ኣይትኽእልን እያ። ካልእ በደል እውን ከተምልጥ ኣይትኽእልን እያ። ሓደጋታት እውን ክጎድል እዩ። ሓደጋታት ምጉዳል ማለት ከዓ ህይወት ሰብ ምድሓን እዩ። ንብረት ናይቲ ሃገር፣ ንብረት ናይቲ ህዝቢ ከዓ ምድሓን ማለት እዩ። ሕጂ እቲ ዝምድና ኣዝዩ ፅቡቕ እዩ ዘሎ። ካብኡ ንላዕሊ ክቕፅል ከም ማይ ንፀባን ተሓባቢሮም ከዓ ነዚ ኩሉ እዚ ክድምስሱ የደሊ። ምክንያቱ እንታይ ዝረኣየኒ ነቦ ወገነይ ከምዘን ካልኦት ሃገራት ኣፍሪቃ እንድሕር ርኢኻ ዕንወት እዩ። ኩናት ድዩ ገለ እንታይ እዩ ትብል ኣብ ሓደጋታት እንድሕር መፂእካ። ከይድ ኣብ ኣይቮሪ ኮስት ኣጋጣሚ ሓደ ግዜ በፂሐ ነይረ። ብዛዕባ ድራግ ኣብዚ ምሂሮምኻ ናይ ድራግ እሱራት ኣብዚኦም ኢልካ ድራግ ግን በዚ ሸይጦም ከዓ ክሸጡ ከዓ ትረኽቦም። ብጭቡጥ እየ ዝብለካ እዚ ብጭቡጥ ሓደ ወዲ ዚምባብዌ እዚኦም እኮ ሓሲቦም ዝምህሩና ዘለዉ ኢሉ ካብቲ ከይዱ ኢሉ ድራግ ገዚኡ። እንታይ ትብሎ እዚ ሕጂ? ንሕና ከምዚኦም ንኸይከውን ጥንቃቐታት ክንገብር ኩሉ ኢንቴንሽን ናተይ ይኹን ናይ ሙሉእ ፖሊስ ከዓ እቲ ኢንቴንሽና እዞም ገበናት እዚኦም ከመይ ጌርና ነጉድሎም? እቲ ሕልና ከመይ ገይሩ ህዝብን ፖሊስን ሓደ ኮይኑ ይሰርሕ? ዋላ ካልኦት ትካላት ናይ መንግስቲ ናይ ፀጥታ በሎ ናይ ምክልኻል በሎ ኩሉ እዚ ተሓባቢርካ ከመይ ገይሩ ገበን ይከላኸል ኣብዚ ሃገር እዚኣ? ሕራይ ፅቡቕ ኮሎኔል ተኽለዝጊ፣ ብፍላይ እስኪ ዓቕሚ ኣባላት ፖሊስ ንምዕባይ ዝግበር ፃዕርታት ከ? ከምዚ ክንብሎ ዝፀናሕና ምስ ምዕባለ ዓቕሚ ኣባላት ፖሊስ ንምስልጣን ዝግበር ዘሎ ፃዕርታት ከ? ሕጂ እንታይ ምስለካ? ንሕና ኣብ ደቂ ኣምሓራ ሓደ ዓቢ መሰልጠኒ ማእከል ኣለና። ነፍሲ ወከፍ ዓመት ዳርጋ ካብ ፖሊስ ነሰልጥን ኢና። መርመርቲ ነሰልጥን፣ ምክልኻል ናዕቢ ነፈልጥን፣ ገበን ምክልኻል ኣባላት ነፈልጥን፣ ናይ ምሕደራ ነሰልጥን። ኣብ ነፍሲ ወከፍ ብጀካ እዚ ከዓ ኦን ጆብ ትሬኒንግ ዝበሃል ኣለና። ኣብ ስራሕ ሲ ከመይ ጌርካ ትገብሮ? ኣብ ስራሕ ከመይ ጌርካ ተማዕብሎ? ንመርመርቲ ቀፃሊ ትምህር፣ ንኣብነት ኣብዚ ዓመት እዚ ኣቀታትላ ቅትለት ምርመራ ከመይ ጌርካ፣ ናይ ቅትለት ገበናት ከመይ ጌርካ ትምርምር፣ ካልኦት ኣብ ምሕደራ ዝምርምር ብዙሓት እዮም እቶም ኣዝዮም ገበናት። ልዕሊ ኩሉ ዝበዝሑ ከዓ ኣብቲ ዘለኻዮ ኣሃዱ፣ ኣብተን ዘለዋ ጨናፍር ነናይ ገዛ ርእሰን። ኩሉ እዚ ተደሚሩ እቲ ንቕሓት ከዓ ንሕድሮ ዘለና ናብ መን ገፀ እዩ? ንገበን ምክልኻል ዝቐፅዐ። ምክንያቱ ቀዳምነት ካብ ድሓር ኣፃሪኻ ኣታሽሙ ቅድም ምክልኻሉ ካብ ገበን ምስ ተፈፀመ ጉያ ጉያ ምባል ገበን ከይተፈፀመ ከሎ ምክልኻል ነቲ ታሽሙ ስለ ዝኾነ። ስለዚ እቲ ጎስጓሳት ኣዝዩ ቀፃሊ እዩ። ብዘይካ እዚ እውን ሓንቲ ታሽሙ ክነግረካ ቡለቲን ኣላትና፣ ውሽጢ ቡለቲን ትዘርግሓ ውሽጢ ኣባላት ኣብ ውሽጢ ፖሊስ ጥራሕ ትምልከት፣ ንዓኻ ኣይትምልከትን እያ፣ ዓብዱ ጽባሕ ንግሆ ንዓይ ከይትብል። ምንቕቓፍ ኣለና፣ ናይ ክልሰ ሓሳባዊት እያ። ኣብ ንእስኻ እቲ ፖሊስ ኢሂን ምሂን ዝበሃለሉ፣ ዝነቓቕፈላ፣ ነጻ ኮይኑ ዝጽሕፈላ፣ ንዓይ ክነቕፈኒ እንድሕር ኮይኑ ኣብኣ የቐምጥ። ኣነ እውን መልእኽተይ ከመሓላልፍ እኽእል። እዚ ሕጂ ሓደ እዚ እውን ነቲ ንቕሓት ኣባላት ፖሊስ ንምግባር ንምዕባይ ዝግበር ክብ ንምባል ዝግበር ጻዕሪ እዩ እዚ ኸኣ። ስለዚ ፖሊስ ተነቒሑ ነቲ ህዝቢ ከመይ ገይሩ ከም ዝሓቆፎ ፍለጥ። ህዝቢ ተነቒሑ ኸኣ ከመይ ገይሩ ማይ ጸባን ከም ዝኾና። እዚ ቀጻሊ ጻዕሪ እዩ። እቶም ዝካየዱ ንጥፈታት ከኣ ብዙሓት እዮም ኣብቲ ምስልጣን። ሕራይ፣ ብፍላይ እስኪ 2019 ደሓን ገበናትን በደላትን ጎዲሉ፣ ኣብ ሓደጋታት ጎዲሉ ንብል ኣለና። ስለዚ ውጥን 2020 ኸ እንታይ ኣሎ? ፖሊስ ኤርትራስ እንታይ ሒዝዎ ዘሎ ነዚ ንምጉዳል፣ ኦኬ። ዝያዳ ኣብ ኣባላቱ ስልጠና ንምክያድ፣ ሓፈሻዊ እንታይ ዝሓዞ ውጥናት ኣሎ? ኦኬ። እቲ ፖሊስ ኤርትራ ኩሉ ግዜ እቲ መደባቱ ክሕንጽጽ ከሎ ኣብቲ ዘለዎ ዓቕሚ ተመርኩሱ ጥራሕ እዩ። ካልእ ካብኡ ኣማራጺ የብሉን። ካብዚኦም ሕጂ ምሕያል ፓትሮላዊ ስራሓትና፣ ምሕያል ፓትሮላዊ ስራሓትና ክንብል ከለና ሕጂ ነቲ ፓትሮል፣ ነቲ ሮንታ ከመይ ጌርካ ኢኻ ተሐይሎ በቲ ዘለካ ዓቕሚ። ከምቲ ኣቐዲምካ ናይ ዓሚ ዝበልኮ ሰሙናዊ እተን መደበራት ሰሙናዊ ኣኼባታት ገብራ፣ ሰሙናዊ ጎስጓስ ገብራ፣ ሓያለን ትኹን ነጥብታት ከኣ ናቶም ገብራ። ምሕያል መርመራዊ ስራሓትና። ሕጂ ካብ መርመርቲ ቀጻሊ ጎስጓስ እናገበርካ፣ ቀጻሊ ትምህርትታት ኣብ ናይ ገዛእ ርእሶም መደባት ኣለዎም። መርመርቲ ነንሕድሕዶም ዝመሃርሉ፣ ተመክሮታት ዝቐስምሉ መንገዲ ይፍጠር ማለት እዩ። ነዚ ንምግባር እዩ። ኣብቲ መርመራዊ ስራሓት ከኣ መርመርቲ ካብቶም ካልኦት ኣብካ መርመርቲ ትምህር፣ ተሰልጥን፣ መርመርቲ እውን ትውስኸሉ ማለት እዩ። ካልእ ንመርመራ ተወሳኺ ስልጠናታት ምሃብ እዩ። ካልእ ከበድቲ ጉዳያት ከኣ ኣብ ምዕጻው ከኣ ምቁጽጻር ኣባላት ትገብረሉ ማለት እዩ። ምቁጽጻር ማለት ከኣ ኦን ጆብ ትሬኒንግ። እዚአን ፓትሮላዊ ስራሓት ክገብር ከሎ ናይ ላዕሊ ምቁጽጻር ኣሎ። ንሕና ኢንስፔክሽን ዝበሃል ኣሎ። ናይ መጽናዕቲ ኣካል ኣሎ። ነዚ ንክትገብር ከኣ መጽናዕቲ እንደገበርካ ኣብቲ ገበን ዝሕይለሉ ቦታ ከኣ ኣባላትካ ኣብኡ ገጽካ ከም ተዋፍሮም ንዕኡ ከም ትከላኸል ምግባር ማለት እዩ። ስለዚ እዚኦም ይመስሉ ምሕያል ትራፊካዊ ስራሓትና። ትራፊካዊ ስራሓት ከኣ ብዝተዓጻጸፈ መንገዲ ዝሰርሓሉ መንገዲ፣ ምኽንያቱ ሰብ ክመሃር ኣለዎ፣ ሰብ ክሰርሕ ኣለዎ፣ ክዓግት ኣለዎ። ንሕና ኣብ መቕጻዕቲ ጥራሕ ዝተመርኮሰ ኣብ ክንዲ ምዃን ከኣ ዝመሃረሉ መንገድታት ምፍጣር፣ ጎስጓስ ዝካየደሉ መንገዲ ምፍጣር፣ ካልእ ምቁጽጻር ከኣ ኣብ ደገ ዘሎ ጎደናታት ከኣ ምፍጣር። እዚኦም ካብቶም ቀንዲ ክትጠቕሱ ሕራይ፣ ጽቡቕ፣ ኮሎኔል ተኽለዝጊ፣ ብፍላይ እስኪ ምናልባት ኣነ ደይጠቐስክዎ ክትብሎ ትደሊ በዚ ኣጋጣሚ እዚ ዕድል ክንበካ ናይ መወዳእታ። ብዙሕ ዝብሎ የብለይን። ህዝቢ ኤርትራ ከምቲ ዝበልኩኻ፣ ከምቲ ቅድም ዝጠቐስክዎ፣ ገበን ኣይፈቱን እዩ። ጸያን ገበን እዩ ህዝቢ ኤርትራ። ፈታዊ ሓድነት እዩ። ክብሩ ዓቂቡ ዝኸይድ እዩ። ዓመታት መዋእላት ታሪኽ ናይ ኣቦሓጎታትና፣ ታሪኽ ናይ ኣቦታትና፣ ታሪኽ ናህና ተሪኢኻ። ሕጂ በቲ ዘለዎ ክቕጽል ነዚ ህዝቢ እዚ፣ ነቶም ነዚ ህዝቢ እዚ ለበዋ ዘድልዮ ኣይኮነን። ቀጽሎ። ካልእ እንታይ ዝብሎ፣ ነቶም ሓደ ሓደ ቀጠፍጠፍ ዝብሉ፣ ኣብ ምትላል ዝውዕሉ፣ ኣብ እምነት ምጉዳል ዝውዕሉ፣ ኣብ ካልእ ኮለል ዘብሉ ነቲ ህዝቢ ከኣ ኢድኩም ኢድኩም ተኣገብኩም ሰላም ተሃብኩሞ ነዚ ሕብረተሰብ እዚ ይሕሸኩም ክብሎም ይደልን እየ። ካልእ እንታይ ምናልባት ኣብዚ ዝሓለፈ ቃለ መጠየቅ ሓደ ሓደ ዝሰማዕክዎ ነይሩ፣ ምናልባት እቲ በቲ ህዝቢ ዝተተሓዘ ነይሩ። ሞድስ ኦፍ ኦፐራንዲ ማለት መስርሕ ኣፈጻጽማ ገበን ኣብ መጽሔት ተውጺእኹም ዝብል ታሽሙ ነይሩ። ምናልባት ኣብኣ እንታይ እያ ተወሳኺ ዘላ? ካብ ስክፍታ ዝመስል እያ ትሕቶ። ህዝቢ ግን ኣይሰከፎ። ጸገም የብልናን ንሕና እውን። ምኽንያቱ ሕጂ ሞድስ ኦፍ ኦፐራንዲ ናይ ገዛእ ርእሱ ሓደ ክህልዎ ይኽእል። ኣብ ካልእ ከኣ ካልእ ሞድስ ኦፍ ኦፐራንዲ። ነዚ ዓቕሚ መርመርትና ኣበርቲዕና ልዕሊኡ ከም ዝኸይድ ነቲ መርማሪ ምግባር እምበር ቀይሩን ገይሩን ኣይኮነን። ንሕና እቲ ኣፈጻጽማ ኣይኮነን ዘገድሰና። እንታይ እዩ ዘገድሰና? ህዝቢ ካብኡ እንታይ ክመሃር እዩ ዘለዎ። ካብቲ ኣፈጻጽማ፣ ካብቲ ዝገበሮ ገበንስ እንታይ ክመሃር ዘለዎ እምበር እቲ ኣፈጻጽማ ኣይኮነን ዘገድስ። ሕጂ ሓደ ሰብ ሰብ ቀቲሉ፣ ሓሪቑ ሰብ ቀቲሉ፣ ኣይትሕረቕ፣ ኣብ ሕጊ ኺድ፣ ኣብ ሽማግለ ኺድ ኢና ንብሎ ዘለና ንሕና እምበሪ ነቲ ህዝቢ እምበር፣ ወይ ከዓ ክትዕምፅ እንድሕር ተረኺብካ ኣይትዓምፅ፣ ግደፍ፣ ካብታ ዝዓመፃ ተምሃር ኢና ንብሎ። እቲ ሞድስ ኦፐራንዲ ይኮነ። ሞድስ ኦፐራንዲ 10 ግዜ እዩ ዝቀያየር። ካብ ግዜ ናብ ግዜ ይቀያየር። ካብ ገበነኛ ናብ ገበነኛ ይቀያየር። እቲ መርማሪ ከዓ ምስኡ ክትዓፀፀፈ። ስለዚ ስክፍታ ኣይሓዝና፣ ፀገም የብልናን ኣብ ከምዚ ክብሎም እደሊ። ኮሎኔል ተኽለዝጊ እስቲፋኖስ፣ ሓላፊ ስታፍ ዜናን ህዝባዊ ርክባትን ፖሊስ ኤርትራ፣ ስለቲ ዝሃብካና ሰፊሕ መብርሂ ብስመይ ብስም ተዓዘብትን ደጊመ የመስግነካ። የቐንየለይ፣ ኣነ እውን የቐንየለይ። ባርከ ዝኸበርኩም ተዓዘብቲ፣ ንሎሚ ቅነ ዘዳለናዮ መደብ ጉዳይ ኣብ ዘተ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ቅነ።